ሰላም ተኸታተልቲ ናይ ማኪ ሚድያ ከመይ ኢለኹም? ኣነ ድሓኔ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒታዮ። እሞ ናይ ማኪ ሚድያ ተኸታተልቲ ንሎማዓንቲ ሕፅር ዝበለትን ኣመና ዝመሰጠትኒ ካብ ገጻት ፌስቡክ ዝረኸብክዋ ናባኹም ሒዘያ ቀሪበ ኣለኹ። ሰናይ ምክትታል። ዓስቢ ጽቡቕ ግብሪ ኩሉ ግዜ ጽቡቕ እዩ። እቲ ድኻ መንእሰይ ገዛ እንዳዘረ ንመምሃሪኡ ዝኸውን ገንዘብ ንምእካብ ኣቑሑት ይሸይጥ ነበረ። እቲ መንእሰይ ኣዝዩ ጥሜት ተሰምዖ። ኣብ ጅቡኡ ድማ 10 ሳንቲም ጥራሕ ብምንባራ ነታ ኣብ ጥቂኡ ዝነበረት ገዛ ምሳሕ ከም ዝሕዎ ክልምን ወሰነ። ከም ውሳንኡ ድማ ማዕጾ ኳሕኳሐ። ሓንቲ ጽብቕቲ ጎርዞ ማዕጾ ምስ ከፈተቶ ድማ መንፈሱ ኣመና ተረበሸ እሞ ኣብ ክንዲ ምሳሕ ማይ ክተስትዮ ሓተታ። እታ ጽብቕቲ ጎርዞ ኣብ ገጽቲ መንእሰይ ኣዝዩ ጠምዩ ከም ዝነበረ ብምስተውሓል ኣብ ክንዲ ማይ ኣብ ሓደ ዓብዪ መትሐዚ ጸባ መሊኣ ክሰትሓፈቶ እቲ መንእሰይ ነቲ ጸባ ረጊኡ ብምስታይ ጽጋብ ተሰምዖ እሞ ነታ ጎርዞ ሒሳቡ ክንደይ ምዃኑ ክትነግሮ ሓተታ። እታ ጽብቕቲ ጎርዞ ዝኾነ ትኸፍሎ ሒሳብ የብልካን ኢላ መለሰትሉ። ወሲኻ ከዓ ኣደይ ጽቡቕ ነገር ክትገብራ ብገንዘብ ዘይኮነ ካብ ልቢ ግበራ ኢላ እያ ትምዕደናን ትመኽረናን በለቶ። እቲ መንእሰይ ካብ ልቡ ብምምስጋን ምስ ሓይሉ ናብ ስርሑ ብምምላስ ተፋኒዋ ኸደ። በዚ ከዓ ኣብ ልዕሊ ኣምላኽን ደቂ ሰባትን ጽቡቕ እምነት ኣሕደረ። ምኽንያቱ ከዓ ኣዝዩ ጠምዩ ብምንባሩ ኢድ ክህብ ኣብ ዝተቓረበሉ ሰዓት ከሰላስል ሓገዝ ብምርካቡ ነበረ። ድሕሪ ዓመታት ሓንቲ መንእሰይ ኣዝዩ ብርቱዕ ሕማም ሓመመት። እቶም ናይቲ ከባቢ ሓኻይም ሕማማ ክፈልጥዎ ስለ ዘይከኣሉ ናብቲ ናይ ከተማ ዝርከብ ዓብዪ ሆስፒታል ብኽኢላታት ክትረአ ኣመሓላለፍዋ። በዚ ከዓ እቶም ክኢላታት ብዛዕባ ተሳሕቲ ዘጋጠመ ሕማማት ንምዝታይ ተኣከቡ። ንላዕለዋይ ሕክምና ክኢላ ዶክተር ሃዋርድ ኬሊ ከማኸርዎ ከዓ ጸውዕዎ። ኣብ መጀመርያ ናይታ ውፅዕቲ ሹመን ካበይ ከተማ ከም ዝመጸት ምስ ሰምዐ ኣዒንቱ ብምኽፋት ገለ ተዘክሮ ገበረሉ። በዚ ከዓ ተቐላጢፉ ናፍታ ደቂሳትሉ ዝነበረት ክፍሊ ብምብጻሕ ነቲ መብጽሒ ክዳውንቱ ብምምላስ ኩሉ መርመራ ገበረላ። ናፍቶም ክኢላታት ተመሊሱ ተቐላጢፎም ህይወታ ንምድሓን ክሰርሑ ከም ዘለዎም ተረዳድኡ። ካብታ መዓልቲ ጀሚሩ ድማ ፍሉይ ክንክን ክገብረላ ጀመረ። ኣብ መወዳእታ ድማ ብክንደይ ቃልሲ ካብ ሕማማ ሓወየት ዶክተር ኬሊ ናፍታ ናይ ሒሳብ ተሓዚት ብምኻድ ነታ ሓሳብ ከጽድቆን ክፍርመሉን ነታ ሰራሕተኛ ክትሕቦ ሓተታ። ዶክተር ነታ ናይ ሒሳብ ወረቐት ብምቕባል ኣብ ጫፍ ናይታ ወረቐት ሓደ ጽሑፍ ጸሓፈ። ፈሪሙ ከዓ ነታ ሰራሕተኛኡ ክተብጽሐላ ሃባ። እታ ጎርዞ ነቲ ናይ ሒሳብ ወረቐት ምስ ረአየት ኣዝያ ፈረሐት። መዋዕላ ብዕዳ ትኸፍሎ ክፍሊት ከም ዝመጻ ብምእማን ኣዝያ ተሸቑረረት። ከፊታ ድማ ሒሳባ ክትርኢ ጀመረት እሞ እታ ኣብ ጫፍ ናይታ ወረቐት ተጻሒፋ ዝነበረት ጽሒፍቲ ኣቓልቦኣ ክሰርቃ ክኣለት። ቃል ብቃል ክተንብባ ጀመረት። ከምዚ ዝብል ጽሕፈት ድማ ኣንበበት። ብሓንቲ ብኬሪ ጸባ ኩሉ ሕሳብ ተኸፊሉ እዩ። ዶክተር ሃዋርድ ኬሊ ንኹሉ ትገብሮ ጽቡቕ ነገር ኣነዓኢስካ ይትርአዮ። ትገብሮ ጽቡቕ ነገር ኩሉ ሓሊፉ ይጸንሐካ። ሎሚ ዝዘራእኻዮ ፍረ ምናልባት
ኣብ ነዊሕ ክትዓጽዶ ተኽእሎ ስለ ዘለዎ ኩሉ ግዜ ንጽቡቕ ተበገስ ዋላ ዓስቢ ተዘይረኸብካሉ ህልናዊ ኢጋበት ክስምዐካ ኢልካ ደጋጊምካ ጽቡቕ ምግባር ልመድ። ካብ ፌስቡክ ዝተተርጎመ ዓስቢ ጽቡቕ ግብሪ ኩሉ ግዜ ጽቡቕ እዩ። ጽቡቕ ግብሪ ንግበር ምላሽ ደሊና ዘይኮነ ንህልናና ክንብል ጽቡቕ ግብሪ ኩሉ ሻዕ ጽቡቕ ስለ ዝኾነ። ሰላም ሰላም ተኸታተልቲ ማይኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ መስል ነይሩ። ካብዚ ዛንታ ኣመና ተማሂርኩምሉን ኣመና መሲጡኩምን ከም ዝነበረ ተስፋ ይገብር። ነዚ ቻናል ሓደሽቲ እንድሕር ዳ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። እንተ ደኣ ፈቲኹምዎ ላይክ ሼር ኣይትረስዑ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላ